በስመ አብ ወወልድ ወመንፈስ ቅዱስ አሃዱ አምላክ። አደረ ላዕሌሃ ቃል ሥጋ ኮነ ወተወልደ እምኔሃ። ሰላም ናይ እግዚአብሔር ምስኩላትና ይኹን። ዝኸበርኩም ተኸታተልቲ መደብ ልሳን ተዋህዶ ቤተክርስቲያን ኤርትራ እዋናዊ ሓበሬታን ሰሙናዊ ንጥፈታት ቅድስት ቤተክርስቲያን ሒዙልኩም ዝቐርብ ናይ አውደ ዜና መርሃ ግብርና እንሆ። ሰናይ ምክታል። ብፁዕ ቅዱስ አቡነ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘኦርቶዶክስ ተዋህዶ ቤተክርስቲያን ኤርትራ ዝመርሕዎም ልኡኻን ቅዱስ ሲኖዶስ ኣብ ሃገረ ስብከት ኤውሮጳ ዝነበሮም ሃዋርያዊ ዑደት ፈጺሞም ብሰላም ናብ ሃገሮም ተመሊሶም። ብፁዕ ቅዱስ አቡነ ባስልዮስ ሻድሻይ ፓትርያርክ ዘኦርቶዶክስ ተዋህዶ ቤተክርስቲያን ኤርትራ ዝመርሕዎም ልኡኻን ቅዱስ ሲኖዶስ ኣብ ንኡስ ሃገረ ስብከት ኤውሮጳ ዝነበሮም ሃዋርያዊ ዑደት ፈጺሞም ብዕለት 8 ታሕሳስ 2018 ዓ.ም ግዕዝ 18 ታሕሳስ 2025 ፈረንጂ ብሰላም ናብ ሃገሮም ተመሊሶም። ብፁዕ ቅዱስ አቡነ ባስልዮስ ሻድሻይ ፓትርያርክ ዘኦርቶዶክስ ተዋህዶ ቤተክርስቲያን ኤርትራ ዝመርሕዎም ልኡኻን ቅዱስ ሲኖዶስ ኣብ ሃገረ ስብከት ኤውሮጳ ዝርከባ ሃገራት እናተዘዋወሩ ዝተፈላለዩ መንፈሳዊ አገልግሎት እናሃቡ ከም ፈላሚ መንፈሳዊ ጉባኤ ሃገረ ስብከት ኤውሮጳ ንምእመናን ህዝቦም እናባረኹ ዕርቂ ኣብ መንጎ ኣብያተ ክርስቲያንን ኣገልገልትን ምብፃሕ ሕሙማን ኣብ ሆስፒታልን መእለይ ሕሙማንን መብረኽ ማያ ጸሎት ርክብ ምስ ኣሓድ ኣብያተ ክርስቲያናት ዘጠቓለለ ሰፊሕ ሃዋርያዊ ዑደቶም ካብ ዕለት 30 መስከረም 2018 ዓ.ም ግዕዝ ኣብ ሃገር ኢጣልያ ጀሚሮም ከም ዘካየዱ ይፍለጥ። ቅዱስነቶም ዑደቶም ፈጺሞም ካብቲ ፍሉይ መዕረፍ ኣጋይሽ ቅዱስ ሚካኤል ቤተ ክርስቲያን ሮማ ኣብ ዝተበገሱሉ ጳጳስ ሃገረ ስብከት ኤውሮጳን ዓባይ ብሪጣንያን ብፁዕ አቡነ ጳውሎስ፣ ናይ ግብፂ ጳጳስ ሜትሮፖሊታን ብፁዕ አቡነ በርናባስ፣ ናይ ሃገረ ስብከት ሮማ ኢጣልያ መነኮሳትን ካህናትን ኮፕቲክ ኦርቶዶክስ ቤተ ክርስቲያን ዋና ጸሓፍ ሃገረ ስብከት ኤውሮጳ መጋቢ አእላፍ ቀሲስ ዮሴፍ መርሃ ጽዮን፣ አምባሳደር ሃገር ኤርትራ ኣብ ኢጣልያ ክቡር አምባሳደር ዶክተር ፍስሐ ጽዮን ጴጥሮስ፣ አማሓዳሪ ቅዱስ ሚካኤል ቤተ ክርስቲያን ርእሰ ደብር ቀሲስ ተስፋ ሰላሴን ኣባላት ሰበካ ጉባኤ ቤተ ክርስቲያን ቅዱስ ሚካኤል ሮማን ብዝለዓለ ፕሮቶኮላዊ ኣገባብ ኣብ ፊሚቺኖ ኣህጉራዊ መዕረፎ ነፈርቲ ሮማ ኢጣልያ ኣፋንዮሞም። ብመንገዲ ኣየር ዱባይ ኣስመራ ኣብ ዝኣተውሉን ኣብ ፍሉይ መቐበሊ ኣጋይሽ ኣህጉራዊ መዕርፎ ነፈርቲ ኣስመራ ኣብ ዝበፅሑሉን እዋን ብመሪሕነት ዋና ጸሓፊ ቅዱስ ሲኖዶስ ብፁዕ አቡነ ዮሃንስ፣ ዋና ኣመሓዳሪ መንበረ ፓትርያርክ ብፁዕ አቡነ ሉቃስ ድማ ብኽብሪ ተቐቢሎሞም። ኣብ ሃገረ ስብከት ኣስመራ ቴራቮሎ ክብረ በዓል በዓታ ለማርያም ብዓቢ መንፈሳዊ ድምቀት ተባዒሉ። 3 ታሕሳስ 2018 ዓ.ም ግዕዝ 12 ታሕሳስ 2025 ፈረንጂ ቅድስት ድንግል ማርያም ኣብ መበል 3 ዓመታ ናብ ቤት መቕደስ ዝኣተወተሉ ዕለት ብምዝካር ዝኽበር ክብረ በዓል በዓታ ለማርያም ኣብ ኩለን ኣድባራት ብማህሌት ስብሃታትን ቅዳሴን ክዝከር ከሎ ታቦት ቅድስት ድንግል ማርያም ኣብ ዘሎ ኣብ መካነ ሰማዕት ቤተ ክርስቲያን ቅዱስ ጊዮርጊስ ቴራቮሎ ዋና ጸሓፊ ቅዱስ ሲኖዶስን ሊቀ ጳጳስ ሃገረ ስብከት ደቡብ ድባርዋን ብፁዕ አቡነ ዮሃንስ፣ ሊቃውንት መምህራን፣ ውልደ ክህነት፣ ምእመናንን ምእመናትን ኣብ ዝተረኽብሉ ብዓቢ ድምቀት ተኸቢሩ ውዒሉ። ካብ ደረቲ ዕለታት ሒዞም ሊቃውንት መዝሙር ዳዊት ኣሰንዮም ብዝተፈላለዩ ቅንያት ዝግባእ ስርዓተ ዋዜማ ምስ ኣብፅሑ ምሸት ደወል ቤተ ክርስቲያን ተደዊሉ ሊቃውንት ኣብ ቤተ ክርስቲያን ተረኺቦም ንቅድስናን ክብርን ቅድስተ ቅዱሳን ድንግል ማርያም ብዝገልጹ ወረባትን ሸብሸቦን ብግሩም ስብሃተ ማህሌት ከመስግኑ ሓዲሮም። ካብዚ ቐጺሉ ዝተፈላለዩ መጽሕፍቲ ተኣምርን ገድልን ተነቢቦም ጸሎተ ኪዳን ምስ በጽሐ ስርዓተ ዑደት ታቦት ንምፍጻም ታቦት ብቡራክዮ ብፁዕ ኣቦና ብለዘብ ሊቃውንት ብመዝሙር ተማሃሮ ትምህርተ ሰንበት ብምህላ ምእመናትን ተሰኒዩ ዑደት ድሕሪ ምግባር ኣብ ዝተዳለወሉ ኣውደ ምሕረት ምስ ቆመ ሊቃውንት ነቲ ዕለት ዝውክል ለዘብ ብምልዛብ በጽሐ ሰናይ ወኣልጸቀ ዘመን ወበዓላ ለቅድስት ድንግል እናበሉ ኣሸብሽቦም። ብምቕጻል ተማሃሮ ትምህርተ ሰንበት ንዘፍቅረና ማርያም ድንግል ምኮን ለደናግል ከምኡ ድማ ሰኣል ወጸሊ ሊባኖስ ዝብላ 3 መዛሙር ዘሚሮም። መምህር ወልደ ሚካኤል ፍትዊ ድማ ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ ማለት እቶም ኣብ ቤትካ ዝነብሩ ብፁዓን እዮም ንዘለዓለም ድማ የመስግኑኻ። መዝሙር መበል 83 ፍቕዲ 4 ብዝብላ ርእስቲ ንኽብርን ቅድስናን ቅድስተ ቅዱሳን ድንግል ማርያም ዝገልጽ ሰፊሕ ናይ ዕለት ትምህርቲ ምሂሮም።
أموداتا نخلهم تومنة كبر بعل نمدمع بقولباتن جنزبن الجامم زبركوت جبرت سنين ليك أونتن أخبرت ساتان نايمس جانك على سبك جوع محداري نايت دبري كاسيس سامويل تسفى ميكائيل مستنبة سلام أب تبهيلو مهلا بمقبار كبر بعل بما هتم كل صلاتات بزغنة بصلاتك الداسية تزازيموم بتمساسالي إذا كبر بعل بقت على مريم بصو أبونا لوقاس وانا محدار بيت صحفة منبر باترياركن ليك باباس هاجر سبكت عد قيحن أب عد كيتا كم ودما بصو أبونا بيتروس ليك باباس هاجر سبكت مأكل أب عد صولات أب سترخ بلوم بدمكت كم استبع على يفلت مبار كبرى تخاتلتي نلوم زبلنا مزينا من سنة دوتات أزوم كتكاتلهم سنحكم يمنيرم أبزمت صومن بخال زينا من سنة دو خسام الرخب سلام أجزي أبيهر مسكولاتنا يخون